يبين كمي لا إذا شو كنت تفتوكه. أنا كم قايلة مجمرة من سمع سمعي زي فلت شمع. سمعي هاي فلتني أنا كمان بتعمل دست بالشمعة. كتعم جنزاشم يبين مريت بين لنا تبين إني ناسينا دلنا. أنا بحكي. زي دمت راديو إيراناي كبرات سمعتي راديو إيرانا خميك أنكم نلو من تكرروا الأستي بزعبة إرتراويان سدتينياتات أب إثيوبيايو نزب زملكت مياو مصنعتي زقبرو وتاخذ لكم تفلطوا نسدتينياتات بالعل سعرن توفاينتن تتابع ميرون ستيفانوس كاب شودن يبين حقوس كاب كندا ميرون بزح سب سلا فلطا بزح مللايت دلنيا يبين كن بعلخا قرب زعبا نفسخا خدنغرناخا اتقندي نلومي فوكس نغورلو استي اتي بزعبا سدتنياتات ኤርትራውያን ኣብ ኢትዮጵያ ብፍላይካ ኣብ ትግራይ ብዝተፈላለየ ጸብጸባት ተቐርብት ነይሩ መብዛሕትኡ ብፖለቲካዊ መርገጺታት ዝተጸልወን ነትናታቶም ሽግራት ተናይ ብሓቂ ትውድዕ ኩነታት ኣብ ግምት ዘየእተወን ነይሩ ወላ ትንዖም ዝግበር ደገፉን ብኡ መንገዲ ተጸሊሞ መቸም ተስፋ ገብር ዝሓሸ ሞያዊ መጽናዕቲ ካይትኩም እቲ ሓቂ ንህዝቢ ዓለም ክትነግርዎን ብኡ መሰረት ተበጊሱ ኸኣት ዝግብኦም ረድኤት ክረኽቡን እሞ መጀመርያ የቐንየለይ ክብረት ይሃበለይ ነዚ ዝግበርኩም ሞያዊ ስራሕ ንህዝቢ نقروه فقادنياكم سلازرأكم بشم سمعتي راديو إيرانا يمسكنكم بمن كجمر بيبين دخ جمر انت قربك ابزعوا نفسها يبين كتنقرنا اوكي هارغو انا يبين هاغوس يوحنس يزبحل توم سدتنياتات زنبرني ركب ابتوم سدتنياتات ابتوم كامبتات يسرح نيرا اب اثيوبيا بفلا بشمال با ريفيوجي كامب يسرح نيرا ابو ناي تشايلد بروتكشن اوفيسر نيرا ات ماسترز كمحر كلهون مصنعت ناي تمهرتي ابو غيرا اب شمال با ريفيوجي كامب مالتيو تو بكمو يمستوم سدتنياتات تركب جميره انتايكم غيركم تي مصنعتاوي صحفكم انتايو بحفشو مجمريا انتايكم رايكم بكميك جميرنا يوت مصنعتي أنا تكوينات كودلع كله أب كابتوم سدتنياتات جل عينت مرداتان information يمتعني نيرو بفضلاي كابت كوينات وتيوم بأفارن بغوندرن جيروم زوتو سدتنياتات reach out يقبروني نيروم صوت information ببعلو يمتعني نيرو مالتيو كابو بستوم humanitarian workرات ون ركب نيروني أنا ولا information black out يهلون بر تناي سدتنيا نايت humanitarian workرات internet فيسات يسرس لازنا برا information نهاي بس حنيرو بكمو جل عينة information يعكب نيرة مالتيو شو نميرون reach out غير ينساون جل نجار تجبر نيرا بزعباتهم سدتنياتات بفلاي تكوينات انتاشمو تبركالو مالتيو شو ميرون وناتي ريكويست انتاشمو غيراتو بكمو كونسوليديت كوينا مسرح جميرنا مالتيو بكمو يتجميرو بروجكت يعني اللي يبين ميرون أبزا تلاعي لازال رأسي مجمرة دقيمة ويمسجنكمو أنت أخم رهيبكم ميرون مجمرة أن اللي حارقونا زعد اللي زهاب كني هم أخاء كلهم سمعتي راديو إيرانا سلام كلهم مدلي دمت أين ويحي سمعهم من نيركم أو خلقون كلهم سمعت راديو إيرانا أو أنا كمان أنا تسمعت النيازي أنجوا دقسنا أنجوا قزات وصاء أنا بزع سدتنياتات كحتى كنا عقصي سخف كفنا بلني ميرون جن سلازيت سجر كوينا هني أموتي زلمدو وصب كنا سدتنياتات كأقل محجون بمجدي يوناتان عريون يرو يوناتان سلازح دقنا حليفات النمون قعنون عدلني أدقيمة رخيبكي ناي سدتنياتات حشة زتحس أبصاب حسك سلاز مسخني دقاقي ما خمس كنا كدلي. Thank you. كمتي بين زبلو زي مصنعتي ويصحف قريبنا زلنا 4 سباتنا صحفنا مجمرة بروفيسور عوت ولد ميكائيل بكندا ينبر مالتيو يبين بكندا ينبر أنا بشودة
رابعينا شمو هنصوعو نتو عقابي خنبل شمو يلنا ابتي ريبورت مالتي مخنياتو اتسب اب وحس زي كونه بوتا سلازنبر نوحسنتو خنبل اي شمو يتتقسن 4 سبات كوينا 5 راحنا يخنصر متاني له زخا ببدناتنا خمتي يبين دبلو يبين بولقو ناتو ركبات نير وفتي ريفيجي كام انا خا بوشتي ايرتراتوم كاب تግራይ بمحرمت تهاريمو نحكمنا ናብ ኤርትራ زاتو نيروم ساتوم كا بدغ ركب قبرو سلازنبر بخمو يفلጥ نير ابت ساعتتي تليفون اينبرن انترنت اينبرن እንታይ ደኣ ሳቶም ከምቲ ኣጋጣሚ ንሕክምና ንሽረን ወስደኩም ኣለና ኢሎም ናብ ኤርትራ ወሲዶሞ ኣብኡ ኮይኖም ከዓ ከምቶም እዚኦም ተሃሪሞም ትብልዮም ብላለኹም ሜሮን መን ድሃሮሞም እዮም መን ተወግኡ ማለት እዮም ምሽ እዋ ተወጊኦም ሲ 16 18 ተቆፅሪ ምናልባሽ ኣብዚ ሰዓት እዚ ኤግዛክትሊ ኣይዝክራኒ ግን ልዕሊ 16 ከም ዝነበሩ ይዝከረኒ ማለት እዩ ስደተኛታት እዮም ኤርትራውያን ስደተኛታት ትውግእ ዕለት 4 ኖቨምበር ጀሚሩ ምሽ تستاتهم تهارمو على 23 تهارمو ناب إرترا نشرن وصدكم على نايلهم ناب إرترا تيمم مالك بارنتو أتيم هجي بزيس بيتسوهم تسنابيدهم حواتنا خمزيلهم ناب أبتغرا اللون دابل ناس ناب إرترا خواب إرترا دويلهم لنا تاخن قبر نخيل بمبال بزو قدايز أنا يكتاتولون يرمالتي بوشتي بنا إرترا وغن كاب بنا إثيوبيا وغن ولا حنت أبزي أنا أقرأ من قد ميرون خلفك اللغة أمبر زرباخي ترسعي مني هاريموهم كأقرب مبرح كتدلي إن حدش سمعتهم كل الناس لزغولو هجتي ساتهم زم 16 استهارمو بت ناي تግራይ ملشا تهارمو اب تسعاتتي ات ريفيجي كامب ناي حنصات ريفيجي كامب اب تحتي ناي وتادرات ኤርትራ نيرو مالج حجي وق مستخفته توم سدتنياتات او تقرقيروم بزح سدتنيا توغيو بزح سدتنيا تهارمو خم زبلك زلغو زم كبيد محرمت زنبروم زم 16 زياتهم اويات مسكونه بحماق محرمت سلازنبره مكينا مصيا مسعانتهم نحكمنا نوصدوم انا بيهم كتوصدوم سدرا نيروم مصوم مالج نو نحنا بشيرخ نوصدومينا حجي شعو توم سدران تاي مالتو قاليوم اديتاتهم نتقول عستهرم اديو اندحرا الله خوينا امو مسوديك خيدي نشيره مسيلو كل حد سدرات احنا نوصد يلوم مالج زوم سدرا زياتهم كيدوم توم كوم دبلو لون ايرترا وتادراتهم هو الصوم نديم تقاصاصيرم مزلوت بوتا اب تحتي امين يرشع ساعتتي معسكر ناي حنصات معسكر ناي شمالبا اب تحتي ناي إرترا وتادرات نيرو قاب على 19 نوفمبر تحيزو مالتي حجي توم ناي تግራይ ملشا خا نتي بوتا نو قاصاصرو خا وق خفيتهم افت معسكر وشتي نيرو توق حجي توم سدتنياتات صقام تبيلكا بتي توم ناي إرترا زتكوسلو نطلع تبيلكا خا توم ناي تግራይ ملشا زتكوسو نيرو ابز تقرقيروم كم زبلكي كابتوم بهيوت زدحنو تقصري ناي زموتو ኣይፍለጥን ምክንያቱ ሁሉ ይሃድም ይነሩ ዞም 16 ሰባት እዚኣቶም ግን ብሕማቅ ማህረምቲ ስለዝነበረ ናብ መኪና ጽዒኖሞ ኣብቲ ኣብኡ ዝሰርሑ ናይ ሕክምና ነይሮም ኣብቲ ሬፊጂ ካምፕ ውሽጢ ዝሰርሑ ሓኪም ነይሮም ሰዓቶም እቲ ሓኪም መጽኡ እዚኣቶም ሆስፒታል የልዮም ይምስተባሃለ ጻዕንዎም ተባሂሉ ተጻዒኖም ሕጂ ሶም ኣይፈልጡን እዮም ከም ዝበልኩ ሓደ ስድራ ናብቲ መኪና ሓንቲ ሰብ ክንሰቅል ኢና ሓደ ሁሩም ሓደ ስድራ ምስተባሃለ ነቲ ሓደ ኣዲኡ ምስኡ ኸይዳ ነቲ ሓደ ሓዉ ምስኡ ኸይዱ ነቲ ሓደ ሓፍቱ ምስኡ ከምዝ እንዳበለ ማለት እዩ ሓደ ሰብ ተሰቂሉ ነዊሕዎም ትመገዲ እንታይ ደኣኒ ነዊሕና እንዳበሉ ግን ኣብ ባሮንት ምስ በጽሑ ግን ናይ ባሮንት ሆስፒታል ምዃኑ ተረዲእዎም ተሰናቢዶም ቶም ሕሙማት ናብ ሕክምና ተወሲዶም እቶም ስድሮኦም ከዓ ናብ እስር ቤት ኣትዮም ማለት ሕጂ ቶም ኣብ እስር ቤት ዝነበሩ ርክብ ይገብሩ ነይሮም ኣብ ደገ ምሳና እሱ የዝብል ዘለኹ በዚ ምክንያት እዚ ትዳሃይ ናይቶም ዝተሃረሙ ብከምኡ ክፈልጥ ክኢላ ኣነ ማለት እዩ ሕጂ በዚ ይበጊሱኒ ንዓይ ይበይን ከዓ ከምቲ ዝበለክ ከዓ ኣብኡ ስለዝሰርሕ ነበረ ከዓ እሱ ከዓ ርክብ ነይሩ ፕሮፌሰር ዓወት ከዓ ከምኡ ብወገኑ ከዓ ናቱ ርክባት ናቱ ክስታያት ነይርዎ ማለት እዩ ሕጂ ዞም ሰባት እዚኣቶም ንሕና ተራብዓይናም ከምኡ ተዘራሪብና ይበይን ንዓይ ጽሒፉለይ ከምዚ ኢለ ኣብ ከምዚ መጽናዕ ትገብር ኣለኹ ኢሉና ኣነ ከዓ ኣብ ኡይታት ኣብቲ መጽናዕ ተሓስብ ስለነበርኩ ሞ ብሓንሳእ ዘይንሰርሕ ተባሂልና ከምኡ ምስ ዓወት ከዓ ስለንፋለጥ ከዓ ዓወት ከዓ ኣነም ከምዚ ድሌት ኣለኒ ኢሉ ዓወት ኣትዩ እቲ ራብዓይና ሰብ ከምዚ ኢልና ብ4 ሰባት ነቲ ስራሕቲ ጀሚርና እቲ ውጽኢት ዝረኸብናዮ ከዓ እቶም ኤርትራውያን ስደተኛታት ብኩሉ ወገን ተበዲሎም እዮም ብናይ ኤርትራ ወታደራት ይኹኑ በቶም ናይ ትግራይ ምልሻ ይኹኑ በቶም ናይ ፌደራል መንግስቲ ወታደራት ይኹኑ ካብ ብኩሉ ወገንሲ መጥቃዕቲ ወሪድዎም ብዛዕባ እቲ መጥቃዕቲ እንታይ ይመስል ዝያዳ ይበይን ብዛዕባ እቲ ፋይንዲንግ ክትዛረብ ናባኻ ክሕልፎ ዋላ ኦኬ ይበይን ሕጂ እንታይ ኢኹም ረኺቡ እንታይ ዓይነት መጥቃዕቲ ወሪድዎም ብመን ኣብ ኣነ ተኩር اوكي سو ات فاينديك نريو كلنا كله اي مين مشالكي بزح عينت انتاشم اندي وريدوم بنعبنت كاجواليتيس نيروم بتقتلوا سبات نيروم كابتوم سدتنياتات ولا بكروس فاير ولا شوت تجبرون مالتيو اتفد من غيرو بزبل توم كلهم وارين جروبس
አቢዩዝ ፈጽሞም እዮም ማለት እዩ ናይ ኤርትራ ወተሃደራት ናይ ትግራይ ወተሃደራት ወላ ሚሊሻታት ናይ ኢትዮጵያ ወተሃደራት ናይ አምሃራ ሚሊሻታት ወላ ስፔሻል ፎርስ ዝበሃሉ እውን ምሻለኪ ኩሉ ፓራሚሊተሪ ግሩፕ አቡ ዝነበረ ቶም ስደተኛታት ኢንስትሩሜንታላይዝ ተገይሮም እዮም እቲ አቢዩዝስ ብኩሎም ዋሪንግ ግሩፕ ወሪድዎም ማለት እዩ በፈለማ ቀንዲ ካዡዋሊቲስ ነይሮም ማለት እዩ ዲቴል ዝኾነ ስተዲ ያድልዮ ግን ልዕሊ 30 ገለን ዝኾኑ ሰባት ሪፖርት ዝተገበረልና ኣሎ ማለት እዩ ዝተቀተሉ ሰባት ማለት እዩ ደቂ ኣንስትዮ ዝተዓመፃ ማለት ድዩ ኢበይን ዝተቀተሉ ሞት ማለት እዩ ካዡዋሊቲ ዋ ሰባት እዮም ካልእ sexual violence እውን ነይሩ ማለት እዩ አመጽ ነይሩ በደቂ ኣንስትዮ ከምኡ ተጓኒፍዎን ማለት እዩ እዚ እውን ከም ዝበልኩ ብዛዕባቶም ፈጻሚ ስነ አቢዩዝ ንኩሎም ኢና ንሕና አኪዝ ንገብር ዘለና ሴክሹዋል ቫዮለንስ ነይሩ ካብ ሬፕ ጀሚሩ ካብ ግህሰት ጀሚሩ ናይ ሰርቫይቫል ሴክስ ነይሩ ሳይኮሎጂካል አቢዩዝን ፊዚካል አቢዩዝን እውን ነይሩ ማለት ሳልሳይ ዝረከብናዮ ፎርስ ፖሊስ ተገፊፎም ንኤርትራ ዝተወሰዱ ስደተኛታት እኒኦም ማለት እዩ ብፍላይ ናይ ኮሚቴ ሊደራት ዝነበሩ ናይ ሬፊጂ ሴንትራል ኮሚቴ ዝበሃል ኣሎ ኣብቲ ካልእ ናይ አዌርነስ ክሬሽን ዝነጥፉ ዝነበሩ አርቲስት ዝነበሩ ናይ ሙዚቀኛታት ገለገለ ዝዋፅኡ ዝነበሩ ሰባት ተወሲዶም ስደተኛታት ብኪድናፕ ተገይሮም ተወሲዶም እዮም ብኤርትራ ወተሃደራት ንኤርትራ ማለት ራብዓይ ንብረት ናቶም ኮንፊስኬት ተገይሮም እዮም እቲ ንብረት ዘለዎም ቢሎንጊንግስ ኩሉ ብወተሃደራት ወላ ብቶም ሎካል ኮሚኒቲ ዝተወሰደሎም ስደተኛታት እኒኦም ካብቲ ፋይንዲንግ ማለት እዩ መብዛሕቱ ጥራሕ ሂዶም እዮም ወጪኦም ማለት እዩ ካብቲ ካምፕ ፊፍዝ ፋይንዲንግ ክንሪኦ ከለና ዲቴንሽንን ዝተኣሰሩ እውን ሰባት ነይሮም ካብቲ ኩናት ክወፁ ከለዉ ማለት እዩ ብአፋርን ብአምሃራ ሪጅን ገይሮም ክወፁ ከለዉ በብዛሕቱ ኣብቲ ቼክ ፖይንት እስር ነይሩ ማለት እዩ ዲቴን ይግበሩ ነይሮም ብፍላይ ኣብ አዲስ አበባ እውን ቱሉ ዲምቱ ዝበሃል ታሽሙ ከባቢ ኣሎ ኣብ መብዛሕቶም ተኣሲሮም ነይሮም ቅርሺ እውን ይህተቱ ነይሮም ክወፁ እንታይ ማለት እዩ ካብቲ ቤት ማእሰር እውን ነይሩ ኣብ አዲስ አበባ ዝበፅሑ ስደተኛታት ኣብ አይኤም ዝነበሩ ማለት እዩ ንሳቶም እውን ፎርስ ፉዲን ነቶም ስደተኛ ካምፕታት በመንግስቲ ኢትዮጵያ ተመሊሶም ማለት እዩ ከባቢ 200 ዝኾኑ ሜሮን እንደር ሲኢተት ነበር ኮሬክት ገብረን ትክእል ይሄ ተመሊሶም እዮም በፎርስ ፉዲ ማለት እዩ በዓሎም ስኬፕ ገይሮም ወጪኦም ካብቲ ኩናት ናይ ገቨርንመንት ኢትዮጵያ በግዲ መሊሶም ማለት እዩ ኣብቲ ኩናት ኤሪያ ኣብቲ ዋር ዞን ማለት እዩ ተወሲዶም በግዲ ካልኣይ ፋይንዲንግ ዮ ፋሚሊ ሴፓሬሽን እዩ ብዛዕባቶም unaccompanied and separated children secondary separation exposed ተገይሮም እዮም መብዛሕቶም አበይ ከም ዝኣተው አይፍለጥን እዩ ብፍላይ ቶም ቤተሰብ ዘይብሎም ምስ አዝማዶም ገለገለተ ምስ ቤተሰብ ምስ ሬላቲቭስ ዝነበሩ ህፃናት አበይ ከም ዝኣተው መብዛሕቶም አይፍለጥን እዩ ደሃይ ክንገብር ደሊና ነርና መብዛሕቶም ግን አበይ ከም ዝኣተው አይፍለጥን ብፍላይ ቶም ኩናማ ስደተኛታት ብእግሮም ኤርትራ ዝተመለሱ እውን እኒኦም አዲጎሹ ዝበሃል አዲ ኣሎ ጥቃ ሽራሮ ኢትዮጵያን ኩናማስ ዝነብሩሉ ቦታ እዩ ንኡገጾም እውን ከም ዝሓደሙ ኢንፎርሜሽን ኣለና ማለት እዩ እንደርገለ ነገር ምስ ገረ ሜሮን ክትውስክሉ እዚ ድምጽ ራዲዮ ኤረናይ ሜሮን እዘን ተቂስዎ እንደሎ ኢበይን ስደተኛታት ብኩሎም ዕጡቋት ትግራይ ኤርትራ ካብ ኢትዮጵያ ካቶም ወታደራት ሆኑ ሚሊሻ ናይ አምሓራ ተቀቲሎም ተጨውዮም ተኣሲሮም ደቂ ኣንስትዮ ተዓሚፀን ንብረት ተዘሪፉ ብግድና ማዓስከራት ተመሊሶም ምፍልላይ ስድራን ምጥፋእ ስድራ ቤታት ወላ ሓለዋቶም ዘይፍለጥ ሰባት እውን ኣለዉ ብለና ኣሎሞ ካብዚአን ተወሳኺ እንተለና ከም ፕላስ ብቁፅሪ ነዚ ዘረባዚ ከተቐምጦ ትኽእሉ ዶ بقصر كتب الانتاج دي مسيلك قدامي نجار بتبوتا نحنا سلازي لنا تزجبرنا 214 سدتنياتنا زاريبنا مالتي اجي خابز يوم 214 زرعيون نعاتهم زقات من يوم
ዝሕብሩ ማለት ኣብ ዝኾነ መጽናዕቲ ናይ ሪሰርች ክግበር ከሎ 114 ኣዝዩ ብዙሕ ቁጽሪ እዩ ማለት እዩ ታይልና ኢና ደምዲምናዮ ኣብቲ ሪፖርት ስጋዕ ሕጂ ዝረኸብናዮ ዝዩ እቲ ቁጽርታት ግን ክድይ ብኽእል ዝጠፍኡ ሰባት ኣዝዩ ብዙሕ ቁጽሪ እዩ ዘሎ ዞም ጠፊኦም ዘለዉ ሰባት እዚኣቶም ዝሞቱ ድዮም ወይ ዝጠፍኡ ድዮም እቲ ንኤርትራ ዝተመለሰ ቁጽሪ ስጋዕ ሕጂ ኣይፍለጥን እዩ በዚታት ምኽንያት ስለ ዝኾነ ከም ልክዕ ኮንካ ክንዲዚ ሰባት ሞይቶም ወይ ክንዲዚ ተጨውዮም ወይ ክንዲዚ ከዓ ብጣዕሚ ፀንክ ትብላይ ትኽእልንኻ እንታይ ደኣ በቲ ንሕና ዘዛረብናዮም ሰባት ከባቢ 85% ናይቲ ኣዋልድ ግፍዕታት ወሪድዎን ብኩሉ ኣካል ማለት በቶም ናይ ኤርትራ ወታደር ይኹኑ በቶም ናይ ትግራይ ይኹኑ በቶም ናይ ኣምሓሩ ይኹኑ በቶም ናይ ፌደራል ወታደር ይኹኑ በቲ ዝነበረ ኣብቲ ከባቢ ብኩሉ ተበዲለን እሳተን ንብረቶም ተዘሪፎም ንነብራ ክብላ ዝብላዕ ስለ ዘይብለን ምስቲ ኣብኡ ዘሎ እቲ ሰርቫይቫል ሴክስ ኢሉ ክገልጾ ፀንሐ በቃ ንኽትነብር ኢልካ እኽሊ ንእሽተይ ክህበካ ኢልካ ምስ ሓደ ወታደር ትድቅስ ምስ ሓደ ምልሻ ትድቅስ ንስድራ ንኽትኣልታ ጓል ኣንስተይቲ ኣብ ከምቲ ኩነታት ወዲቐን ማለት እዩ ንሳተን ሕጂ ነዚ ዲኹም ከም ዓመፅ ተቕርቦ ዘለኹም ሜሮን ምእንቲ ንፅር ክኸውን እዚ ዓመፅ ኣይኮነን ሰርቫይቫል ሴክስ ኢልና ኢና ቀሪብናዮ እቲ ሬፕ ዝብል ግን እቲ ምዕማፅ ግን ዝተጋሰስዎን ማለት እዩ ብዘይ ድሌተን ዝተጋሰስዎን ኣዋልድ ብኩሉ ወገን ብዙሕ እዩ ንምባል እዩ እቶም ካብኡ መሊሱ ከዓ ኣብዚ ሓደ ዝረሳዕናያ በዚኣቶም ጥራሕ ዘይኮኑ ዝተበደሉ እዞም ኤርትራውያን ስደተኛታት በቲኦም ንዓኣቶም ፕሮቴክት ክገብርዎም ዝኽእሉ ዝግብኦም ኣካል በቲ ናይ ኣራ ኦፊስ ድዩ በቲ ናይ UNHCR ድዩ ስጋዕ እዚ ሰዓት እዚ ንጹር ዋላ ቁፅርታት እንዳፈለጥዎ ከሎ ከምዚ ተፈጢሩ ኢሉ ብዛዕባኦም ክንዘረብ ኣይሰማዕናን ኣብቲ መጀመርያ 20,000 ዝኾኑ ሰብ ጠፊኡ ኢሎም ኣውፅኦም ሓበሬታ ብዙሕ ጋዜጠኛታት ስለ ዝሓቱ ዝነበሩ እዩ እቲ ሕቶታት ናይ ጋዜጠኛታት ብዛዕባ ኤርትራውያን ጠጠው ምስ በለ ግን እሳቶምም ጠጠው ኣቢሎም ስጋዕ እዚ ሰዓት እዚ ነቲ ገበን ሸፊኖም መኸዱሉ ከምቲ ይበይን ዝጠቐሱ IOM ሕጂ ናይ UN ኣካል እዩ IOM ዝበሃል ኦርጋናይዜሽን IOM እንኮላይ ኣብቲ ናቶም ቦታ ከቕምጦም ከሎ ካብቲ ናቶም ቦታ መፅኦም ኣገዲዶም ካብ ትግራይ ሃዲሞም ዝወፁ ብክንደይ ሽግር ካብ ትግራይ ንኽትወፅእ ኣዝዩ ከቢድ እዩ ነይሩ ምክንያቱ መገዲ ነበረ ናብቲ ናይ ኣምሓራ ክልል ገፅካ ክትበፅሕ ከለኻ ኤርትራዊ ዲኻ ትግራዋይ ዲኻ ትግርኛ ተዛረባ ይፈልጡ ድዮም ወረቐት ዘለዎ ወረቐቱ ሒዙ ዝሃደሙ ብወረቐት ኣርእዩ ይወፅእ ነይሩ እቲ ካልእ ዝተሸገረ ዋላ ወረቐት ሃልዮም ከማን ዝተተሓዙ ሰባት ከዓ ብዙሓት ነይሮም ጉቦ ክንደይ ሰብ ዝወፅእ ነይሩ እዚታት ካብ ከምዚ ሃዲምካ ኣዲስ ኣበባ ዝኣክል ኣብ ውሕስ ቦታ በፂሕካ ኣብ ናይ IOM ቦታ ከለኻ ከዓ ካብኡ እንጠልጢሎም ናብ ትግራይ ናብቲ ናይ ውግእ ቦታ ክመልሱኻ ከለዉ እዞም ገበኒተን ማሕበራት እንኮላይ ኣብ ገበን ናይ ኤርትራውያን ኣለዎን ኢለ እየ ዝኣምን ኣነ ብውልቀይ ንምባል እየ ኣብቲ ሪፖርት ግን እተን ዝረኸብናዮ ንሕና ኣዘራሪብናዮም እትርኢና ዝበሉ ኣሰብኡተን ንሕክምና ኢላ ሕጂ ሓንቲ ምስ ወዳን ምስ ጓላድያ ነይራ ይበይን ሓቀይ እዋ እንዳኸዱ ከለዉ ጓሎም ሓሚማቶም ንሕክምና እንዳወሰድዋ ከለዉ እዞም ኤርትራውያን ስድራ ኣብ መገዲ ረኺቦም እቲ ኣቦ ተቐቲሉ ማለት ኣብ ቅድሚ ዓይነ ሰበይቱን ውላዱን ማለት እዩ ሕጂ ከም ዝተስተራ መን ይቐቲልዎ ሜሮን من ينيرو يبين تنا إثيوبيا والتحدر يو هاتيتنا نيرنا بكمي فريقاتو أمهارين يزارمون يرون أوش تقرأي تقتيلهم سلخلخ حازب بحال كمان سلخلخ هو ሕጂ ከምዚ ታትዩ ነይሩ ትግፍዕታት ዝልካ ፀብፂብካ ዘይውዳእ ነገር እዩ ጥራሕ ንሕና እንታዩ እዚ ጭብጢ ረኺብና ኣለና ንሕና እሞ እቲ ዝሓተትናዮ እቲ ሬኮመንዴሽናትናሲ ዝያዳ መፅናዕቲ ንክግበረሉ ኣብዚ ጉዳይ እዚ ነቲኦም መንግስትታት ዓለማት ንዘንብብዎ ነቲ ሪፖርት እቲ መታን ንሳቶም ካብኡ ተበጊሶም ካብቲ ናትናስ ዝያዳ ንክመራመሩሉ ኢና ንሕና ሓቲትና ዘለና ንምባል እዚ ፀብጻብ እዚ ሲ እንታይ ይኽጠቕሞ ነዚ ኤርትራዊ ናብ መን ኢኹም ከተቕርቦ እንታይ ኣበርክቶ ክገብር እዩ ዝኩሉ ግዜ ጥፊኡኩምሉ ንገለቕም ነገር ክወስደና ኣለዎ እቲ ቀንዲ ናትና ዕላማ ዝነበሮ ባይሚን ነቶም ስደተኛታት ውህስ ኣብ ዝኾነ ቦታ ኢቫኩዌት ክግበሩ ምእንታን ነቶም መንግስትታት ወላ ንኢትዮጵያ ገቨርንመንት ይኹን ወላ ነቶም ኣበይቲ ዓድታት ሪኩዌስት ምግባር እዩ ትቀንዲን ታሽሙስ ኣድቮኬት ምግባር እዩ ነቶም ስደተኛታት ካልኣይ እቲ ክራይም ዝፈጸመ እቲ ኣቢዩዝ ዝፈጸመ ኩሉ ኣካል እውን ተሓታቲ ክከውን ምእንታት ዝተገበረ ነገር ኩሉ ዶክመንት ምግባር እዩ እቲ ቀንዲ ዓላማ ናትና ዝነበረ ብከምኡ ንቶም ትካላት እውን ፖሊሲ ሜከራት ዝኾኑ ማለት እዩ ከም UNHCR ኦቻ ከነገለ ኤጀንሲታት ንጡር ዝኾነ ኢንፎርሜሽን ክረክ እዩ እቲ ቀንዲ ዓላማና ሕራይ ሜሮን ኣብኣ ተወሳኺት መብርሂ ፀብጻብ እዚኣስ ናብዞም ስደተኛታት እንታይ ተራ ክትህልወያ ናበያ ክትከይድ ከመይ ሒዝኩም ኣለኹም ፀብጻብ ኦሬዲ ወፂ እንድዩ
على 4 ورح 3 فنينا مالتي وسوقا تي تصبصاب ريبورتتي بإبرا زبهالو ناي فلوت زخونه محبرنا امريكا بأومي تزرغي زلو مالتي عبيشم زلو محبريو عبي أخبروت ساتهم نتي تصبصاب ندحر امينو مليኦም ابتي نساتهم سبونسر كنغبرو إنا نز ريبورت زبلو مالتي ابو نساتهم بزح نغرات ريኦም نعو حقنتنا تخصاري وزغبو انتي تتقيمنا بخمي داتاتات كريل نيروم كل نستات بتتصبصابت مسامنو نساتهم ابتي بقاتهم نخزرغح توسينو مالتي بقاتهم كزرغح زوسنا خا أخبروت كهلو كلا إذا إيرتراين صحفوون ديو تباهيلو شلل نخيب بحال حدا سيريس أورغانيزيشن ناتي ريبورتي لخوت أخلو عبي رزني هلو منقستات علم أبزخونه إيرتراين أبتغراي زنبرو زلو ويزهادمو زوصو نابكال عد زاتو أبزاتو وعدتات الريبورتتنا عاتهم يتأمومي مخنياتهم تبصاب كهلو خلو كمزو وريدونا إلهم كنقرو خلو نساتهم أوريدي تتصحيفو تسأنح ريبورت سلازلو أبتناتاتهم قدات بزح تقامر لو بجاكاتي نايمت رايت بزح سراح ندي تصبى زلونا وكمتي التغراي استفدصم كل نغرات كتصاره زلو خمرمر زلو كومو زمناي غزيهم غداي سدتنياتات كا بناي انديبندنت زغونو نخمرمر ايو تتمنيتنا حجي خمت يبينا قديمو زبلو نت ادفوكاسي نخطقم نعاتهم بزح نغرات زتقم نغريو تريبورت وصيلو درو هماني سفلاليا محبرات ابناتاتن ويب سايت سقيلنو يطقمنا ايو سلازبلا ولات ناي منغست سويزرلاند تناي سدتنياتات غداي يطقم يلوم سلاز عملوا ازي كنتقملوا دا نخيل نحنا ابتناتنا ويب سايت دهن سقلوا لهم حتيتومنا يفقدكم يرنا مات حجي زخونه ابناي ريفيجي ناي إيميغريشن سراح زسرح بزونه عالم زلو زي ريبورتناتنا بتاعما اقداسي ويزرو ميرون من اسي يبين كلتيهم اتي الصوم كتقبروا زقباكم وياو سراح سريحكم عليكم اتخال سدتنيا يكون ارتراوس انتي يخقبروا زلو نظام ارتراوينا بإثيوبيا فلايكا اب تግራይ زلو ወሪሮም ደለ ጸገም ንኽፍታሕ ታይኹም ተሓቱ ነትስደተኛ እንታይ ክትብሎ ትደልዩ ነትኻል ዘይት ኣብ ድሓሽ ኹነታት ደሎ ሕግዝ ዝኽልከ እንታይኹም ክትብሎ ትደልዩ ይበይን ባኻ ስኻ ጀምረልና ይበይን أنا بفلاي أب نورث أمريكا أب يوروبن زقمت لا إيرتراي ولا تناي سلاماوي سب زقد صوت كالن قلسبن أدوكيت كبر على فويس كوكونومس على ونتهم سدتنياتات أب مونغو تكر كيلوم قال نجار يركبون يوم إنفورميشن ون كم تقعد هجي بلاك أوت نزلوا نزور زخانة إنفورميشن سايركبن يون so بتكعلنا مثلا أدوكيت كنجبر على بزعبا توم سدتنياتات مالتيو توم تكالاتن منكستاتن ون نتوم سدتنياتات إيفاكويت نمجبار كابت كوينات زون وتوم وس زخانة بوتاك كيرو منتان أبي إثيوبيا وش كوني كيليو ولا ثالثاي حاجر كم أمريكان كندان جلا ريسيتر كجبروس أدوكيت كجبر على توم منكستات ون نايتهم سدتنياتات كوناتات في كونسيدر كجبرو على كم قدم هجون كم تزاربكو توم أبيوز جبرو سباتون ولا منكستات كهتاتوس على قليل نجار يكون أبصم سدتنياتات زورده أنا كم سوي تجبر مالك نتوم سدتنياتات زملكت ميرون نتوم سدتنياتات تزحزن نجار نساتهم كم زي زولو ولا حنت تليفون يلا إنترنت يلا أمنتاي كنوتات علوهم أنتم ما بتقراي دلو أين فلت إنجل سقع بتقراي زلو هز بتقراي ندحر تأمي له هز بتي إيرتراو سدتنيات أمي خمسولو زينو تصوري تخبابين دحر سقع تليفون دي تخططو تيام سدتنياتاتن أو سقع زلو ولا حنتي كومي تهز بتبو تخباب زلو تأمتلو صمم تأمي له إذا سلازقنا ولا حنتي أبز ساعات زي تحنت خنجبران نخيل كل إيرتراو بزلو بوتا هاي نخجبرو زخيل نعاتهم كابت بوتا نخوتو فتحنا خمت نابت خبابي من متان نساتهم فتحنا خربو نعنا قد سناي مالتي إنترنت ناي تقراي كفت إلكا لتجارب أحد يخونس نتم حواتنا أقداس سلسلة تليفوني كفت إلكا أنا قد نعنا كلها يتنكفنا بس مخنيات زي كله إيرتراو بزلو هاليو دمت إنخ خون بعبيو توم ناي سب حقي موياتات زلو من دحر كوينهم بحق ما قد خميجيركا لازم كلهم أكلات قبل عليهم قف زوردوا قبل عليهم بدل زوردوا خميجيرهم نساتهم تحطات التي يلو أبتناي على مجابع أو سيد كان يزود دايزي سؤاله خلاف زيكو كندز مويتهم يمكن دز طفي أو يمكن دزي أول تعميس أنت راح زي خناس ناتو خماسي واقع خفلالو منيو نعتاتو تحطاتو خو السهم ناوقتكم تخدريهم ميرون مالت مصنعتي طرايدهم تقربوا ولا نبزي توليد اللخي حقاوي تحطات ندت نخلون كتسعريهم
ጻውዒትና ንሱ እዩ ዝኾነ ሪሰርች ዝገብር ሰብ ከምዚ ረኺብና ኣለና ንሕና በዚ ምኽንያት እዚ ከዓ ናትና ሪኮመንዴሽን ከምዚ ይገበር ኢልና ኢና ንሓትት ንሱ ሓቲትና ኣለና ማለት እዩ ግን ናትና ስራሕ ከኣቡ ጠጠው ኣይብልን እዩ ክንቅፅል ኢና ካልእ ሪፖርት ክንፅሕፍ ኢና እንታይ ኣሎ ብድሕሪኡ እንታይ ተጋጢሙ ብዝብል ብቁፅርታት ክንመራመር ክንፍትን ኣለና ብሰዓት እዚ ክንደይ ቁፅሪ ዝኣክል እዩ ዘሎ ክንደይ ቁፅሪ ዝኣክል እዩ ጠፊኡ ስራሕና ዓላማ ይፅበየና ኣሎ ንሕና ትመፅናዕቲ ጠጠው ኣይከነብሎን ኢና ክንቅፅሎ ኢና እቲ ሰብ ከዓ በቢ ዘለዎ እቲ ድምፂ ዘለዎ ብድምፂ እቲ ደገ ዘሎ እቲ ድምፂ ዘሎ ብድምፂ ክኾኖም ነዞም ኣሕዋትና እቲ ሞያ ዘሎ ብሞይኡ ተጠቂሙ ብኸመይ መገዲ ክሕግዝ ይኽእል ኢሉ ክሓስብ ኣለዎ ኩሉ በብዓቕሙሲ ክገብር ኣለዎ ነዞም ኣሕዋትና እዚኣቶም ንምባል ኢለ ነቲ ካልእ ካብኡ ወፂኡ ከዓ ኣብ ፀበባ ዘሎ ከዓ ብዙሕ እዩ ብሰንኪ ናይ ትግራይ ውግእ ኣብቲ ሪፖርትና ኣትዩ ኣሎ ዘይጠቐስናዮ ብሰንኪ ናይ ትግራይ ውግእ ስደት ናይ ሊብያ መገዲ ጠጠው ኢሉ ዝነበረ ናይ ሊብያ መገዲ ተጀሚሩ ዋላ ሓንቲ ካብ ሊብያ ናብ ኢሮጳ ዝእቱ መገዲ ዘየሎ ከሎ ዓቕሊ ፅበት ግን ንዑ ናይ ሊብያ መገዲ ተኸፊቱ እዩ እንዳበሉ 5 ዓመት ናይ ሊብያ መገዲ ተዓፂ ከሎ ሰብ ስጋ ሕጂ ኣትሎ ስጋ ሕጂ ኤርትራውያን ኣሕዋትና ኣብ ዶብ ሱዳንን ዶብ ሊብያን ይጭወዩ ኣለዉ ርድኡና በጃኹም ክንዲ ዝሽሕ ትኽፈሉልና ከምዚ ኮይና ተታሒዝና እንዳበሉ መዓልታዊ ንሪኦን ንሰምዖን ኣለና ማለት እዩ እዚ ከዓ ውፅኢት ናይቲ ኮንፍሊክት ናይ ትግራይ እዩ ሕጂ ኣብቲ ኤርትራ ውስጥ ጠጠው ኣይበለን ብሰንኪ ትግራይ ኣብኡ ጥሎ ጥራሕ ዘይኮነ ተፀገም ካብኡ ወፂኻ ከማ ብዙሕ ፀገም እዩ ወጠፊኡ ጀልባታት ጠፊአን ንሰምዕ ኣለና ሕጂ እውን እሱ ማለት እዩ ሓበሬታ ምርካብ ከቀሊል ነይሩ ዶ ሓበሬታ ምሃብ ኤርትራውያን ከመዮም እስከውን ገለ ፀገም ህሉ ይለግምት እሞ ሓበሬታ ንምርካብ ትሽገሩ ዶ ነርኩም ይበይን ኣነ እቶም ስደተኛታት ፅቡቅ ርክብ እንዲሁ ነይሩኒ ናይ ትረስት ኢሹስ ኣይነበሮምን ኩሉ ኣብኦም ዝወረደን ኣብቲ ካምፒ ኮይኖም ኣብቲ ኩናት ዝተረኣዩ ኩሉ ይነግሩኒ ነይሮም ኣነ ብከምኡ እንታይ ሽሙ የብለይን ነይሩ ናይ ውስንነት ኣይነበረን መይሚን እቲ ዝደልዮስ ረኪበ ኣለኹ ብዛዕባ እቶም ስደተኛታት ወላ ካብቶም ሁማኒቴርያን ወርከናት እውን ይመጣኒ ስለዝነበረት መረዳእታ ክሮስ ቼክ ንምግባር እቲ ኢንተንሲቲ ንምርዓይ ብጣዕሚ ሃጊዙኒ እዩ ብዙሕ እንታይ ሽሙ ኣይነበረንን ኣነ ደቂ ኣንስትዮ ተዓሚድና ክብላ ቀሊል ነይሩ ሜሮን ቀሊል ኣይኮነን ግን ከምቲ ዝበሎ ናይ እምነት ጉዳዩ ይበይን ኦልሬዲ ምስኣቶም ኣብቲ ማዓስከር ይሰርሕ ስለዝነበረ ይኣምንዎን ይፈልጥዎን እዮም ኣነ ከዓ በቲ ናተይ ስራሕ ዝኣምኑንን ዝፈልጡንን ነይሮም ቁሩብ ንዓይ ፀገም ነይሩ ዝብል ኣብቲ ምስ ናይ ኩናማ ሕብረተሰብ ብቋንቋ ኣይትራኸብ ቅድሚ ሕጂ ኣጋጣሚ ተራኺብና ስለዘይንፈልጥ እሳቶም ብዛዕባ ኣይፈልጡን ነይሮም ኣብቲ መጀመርያ ጥርጣረ ነይሩ ንዓይ ብወገነይ ምስቶም ናይ ኩናማ ኣሕዋትና ዘራኸቡኒ ኤርትራውያን ኣይኮኑን እንታይ ደኣ ኣብ ማዓስከር ምስኦም ዝነበሩ ካብ ዌስት ኣፍሪቃ ካብ ኮንጎ ዝመፁ ኣክቲቪስት ኣብ ተዓዲ ዝነበሩ እዮም እዚኣ ክትኣምንዋ ትኽእሉ ኢኹም ጓል ዓዲኹም እያ ብሜድያ ንከታተልና ነይናር ክንዲዚ ዓመት ንፈልጣ ኢና ኢሎም እሶም ከምኡ ምስ በልዎም እቶም ደቂ ኮንጎ ኣባይ እምነት ኣሕዲሮም ማለት እዩ በዚ ናተይ ሕጂ እሳ ጥራሓ ፀገም ነይራ ኣብቲ መጀመርያ ምስቲ ኩናማ ሕብረተሰብ ንክትራኸብ ስለዘይፈልጡካ ዘይትፈልጦም ክብድ ዝበለ ነይሩ ንዓይ ኣበይ ድዮም ነይሮም ደቂ ኮንጎ ዝረኽቡ ኣብ ኣዲስ ኣበባ ኣክቲቪስት ኣለዎ ደቂ ኮንጎ ስደተኛታት ኣለዎ ኣብ ኢትዮጵያ ቅድሚ ምጥቕላልና ነኒ ሓደ ደቂቕ ዕድል ክበኩምዎን መወዳእታ ከተጉልሕዎን ትደልዩ ነጥብታት ተልየን እዋ ብዛዕባት ፐብሊሽ ዝገበረልና ትካል ኢፕራ ኢንተርናሽናል ፒስ ሪሰርች ኣሶሲዬሽን ማለት እዩ ምናልባት እንደርት ምህፃረ ቃል ስለዝኾነ ነቶም ኦዲየንስ ክሊር ክከውን እንታ ያ ኢትስ ፕሪቲ ማች ታነ ብዙሕ እንታሽሙ የብለይን ካብ ዝዞን ኣራይ የغنيلي ይበይን ሓጎስ ካብ ካናዳ ሜሮን ኣጣጣቃለልና ዶ ተተረፈ ነገር ተልዩ ብጣዕሚ መወዳእታ ክብሎ ዝደሊ እቲ ፀገምና ዓመት እንዳኸፍአ ብሕልፍን ኤርትራዊ ስደተኛ እንዳተመሓየሸ ዝመፅእ እንዳገደደ ኣብ ዝመፀሉ ሰዓት እዩ ከምቲ ኩሉ ግዜ ምኽረይ እቲ ንስደት ክቕንዕ ካብዚስ እዚ ዝሓይሽ ይኸውን እንዳበለ ኣብ ሓደገኛ ዝኾነ መገዲ ዝወስድ ዘሎ በጃኹም ኣብቲ ዘለኹም ዓሪፍኩም ከፈሉ ካልእ ፍትሓት ድለዩ ክብል ደሊ ምስኡ ብሕልፊ እዚ ናብ ሊብያ ክኸይድ እሞ ኣብ ሊብያ ክንዲዚ ሰባት ኣትዮም ኣለዉ ዝበሃል በጃኹም እቶም 2017 ዝተኣሰሩ ስጋዕ ሰዓት እዚ ኣብ እስር ቤት ኣለዉ 6 ዓመቶም ከድሉ ሰብ ኸይድ ነይሩ ተዝኸውን ቶም ቅድሚ 6-7 ዓመት ዝኣተው ንሶም ኣተው ነይሮም ንኤውሮጳ ኣብ ሰዓት እዚ መንግስቲ ኤውሮጳ ኣብቲ ዶባት ናይ ሊብያ ኮይኑ ስደተኛ ንኸይሓልፍ ዓጊትዎ እዩ ካብ 1000 ሰብሲ ሓደ ሰብ እንድሕር ተዓዊቱ የገርም እዩ ኣብዚ ሰዓት እዚ ዘሎ ኩነታት ማለት እዩ ከምዚ ስለዝኾነ ነቲ ተታሊሉ ብሽም ሰምሰርቲ ንዑ ጀሚሩሎ መገዲ ክንዲ ዝኣትውለዉ ከምዚ ኣትውለዉ እንዳበሉ ዝብገስ ዘሎ ብሕልፊ እቲ መብዛሕትኡ ዝብገስ ዘሎ ሕጂ ካብ ትግራይ ሃዲሙ ዝወፀ መንእሰይ እንድዩ በጃኹም ካብዚ ኩሉ ፀበባ ወፂኹምሲ ናብ ዝገደደ ፀበባ ዘይትወፅዎ ፀበባ ኢኹም ትብገሱ ዘለኹም እሞ ጠጠው ኣብልዎ ክብሎም ይፈቱ
يقني لي كبرتي هابلي تطابقي سبقوا مسلات بزيادة خاء تطابقي سدتنياتات ويزرو ميرون ستيفانوس كاب شودن كم اون من اسي بين حقوس كاب كندا قد محجين فالتني ناس خاون قد سدتنياتات بعب تقدسنت تنتفكم دلخا قلت كاليمو نخلكم نذهبكم من حبريتا بلبي مسكنكم غيركم مازلكم مصنعتي اخغراو تفلطنت ترخيبو تحاشبو صيتنتهم سدتنياتات كاقاب زلوم صببا نخوصوم نخحجزوم تسفا كلنا يمو كلا حدش حبريتا تليكم كت دبل ليوي كلا فولو اب تليون زي ريبورت زون كصبيكم يمو نلومي ابزي اخنو دينا دغيمي مسكنكم يأني لنا حرقو يأني لنا راديو إيرنا زي دمت راديو إيرنا كبرات سمعتي راديو إيرنا قداي إرتراويان سدتنياتات بزيادة أب إثيوبيا فلايكا أب تግራይ زلو إرتراويان سدتنياتات ዝተخيده مصنعت زملكت مستطبع أي سباو مسلات إن سدتنياتاتن ويزرو ميرون ستيفانوس كاب شودن كم أون أبز مصنعت استساتفه من إسي بين حقوس كاب كندا زقبوركو قال متى أبز توديلو داقم بخل مدبكم لسبكمي تقاطيركم أيبلنا سنايكني